እግዚአብሔር ሰላም በክርስቶስ ኢየሱስ ናኻትኩም ይሁን ቅዱሳን ለማዓትን ሪኦ ሚስተር ማህተም ድብል ከሆነኝ ማህተም ከምንፈልጦ ትርጉሙ ወይ ደግሞ ማህተም ከግበር ኮሎ በሐደ ጉዳይ አብሐደ ወረቀት አብሐደ ኬዝ ዋንነት ይዘመልከት ዋንኡ ናይ ትገር ወደሎ ይደመልከት ስለዚህ ቅዱሳን አንንስኻትኩምን ክርስቶስ ለና ከም ተሰቀለ ከም ዝሞተ ከም ተሰአ ብልብና ምስ አመንና በአፍና ምስ መስከርና ናተዩም ክብል ምስ ደለ እግዚአብሔር ቀልጢፉን ተአላጢፉ ዝገበሩ ነገር አመንፈስና በመንፈስ ገሩ ማህተም ገርና ትዝምልክት አለው ካላይት ምስ ክልተ እስራ ስም እግዚአብሔር ጽውዕ ዘበለ ክድሕን ቶም ናይ አምላክ ዘበሩስ አምላክ ፈልጦም እዩ ማህተም አለዎ ሚልዎ ምልክት አለዎ ሚልዎ ኤፌሶን 1:13 በመንፈስ ቅዱስ ከአትሐተምኩም ኢዝብል ስለዚህ ቅዱሳን እዚ ንስኻትኩም ሒዝኩም ወደለኹም መንፈስ ሓድሽ ፍጥረት ኮይኑ ሰይጣን ዓለም ሓጢኣት መርገም ከይኣትዎ ሓንሳእኒይ ሓዋሩ ናይ እግዚኣብሄር ዝብል ማሕተም ኣለዎ ማሕተም ኣለኩም ተሓቲምኩም ኢኹም ካልይ ጴጥሮስ 1:22 ከማ ትብል ንሱ በዕሉ ዝሓተመና ኣትብል እዚ ኣብዚ ጉባኤ ወይ ድማ ድሰምዓኒ ዘሎ ብክርስቶስ ተደ ኮይኑ ስለይ ከም ተሰቕለን ከም ዝሞተን ከም ተሰኢልካ ብልብኻ ኣሚን ካብ ኣፍካ ተመስኪርካ እመነኒ ተሓቲምካ ኢኹ ካብ ተሓተምናሉ ገለ 4 ነጥቢ ክዛረብ ቁፅሪ 1 ተሓተምናሉ ምክንያት ንሓዋሩ ናይ እግዚኣብሔር ምዃንና ምልክት እዩ ቀዳማይ ቆሮንጦስ 3:24 ከምኣ ትብል ሞት ኮነ ህይወት ዘሎ ኾነ ዝመፅእ ኩሉ ናትኩም ንስኻትኩም ከዓ ናይ ኣምላኽ ይኹም ኣሕዋት የስኹም ናይ ኣምላኽ ምዃንኩም ምፍላጡ እግዚኣብሔር ማሕተም ገይሩልኩም ክኢሉ መፈለጥታ እዚ ኣነ ንስኻትኩም መንፈስ ቅዱስ ተሓቲምና ኢና ካልኣይ ክንፈልጣ ዝግባእ ሓቂ ንፍቓዱና ሓሳቡን ክንነብር ጥራይ ዘለና ምክንያቱ ማሕተም ገብረና ከሎ ዓዲግና እዩ ቀዳማይ ቆሮንቶስ 6:19 ብዋጋ ተዓዲግኩም ይኹምሞ ናታትኩም ኣይኮንኩም እዩ ዝብል እዚ ንሱ ናብ ዝደለዮ ንሱ ናብ ዝሓሰቦ ንሱ ናብ ዝመደቦ ጥራይ እዩ ክንከይ ዘለና ተስምዕ ሳልሳይ ማሕተም ከዓ ልዕልና እግዚኣብሔር ኣብ ደቂ ሰባት ምክንያቱ ናይ ነገስታት ናይ ብሉይ ኪዳን ማሕተም ገብሩ ከሎ ብቀለቤቶም ብወርቆም ማለት ብክቡር ነገሮም እዮም ዝምሕሉ ማለት እዩ እግዚአብሔር አምላክ ምሳና ማሕተም ገብረልና ከሎ ግን ብመንፈሱ ገይሩ እዩ ገይርልና መንፈሱ ገይሩ እዩ ስለዚ ማዕርክ እንደ ተፈተውቱ ምኳና ማዕራ እዩ ራብዓይ ማሕተም ክገብረልና ከሎ ንሱ ደልዩ ንሱ ፈቂዱ ንሱ ሓሲቡ እምበር ናይ ሰናይ ዝገበርናዮ ፊድባክ ኣይኮነን ወይ ምላሽ ወይ ደሞዝ ኣይኮነን ኣብ ብሉይ ኪዳን ግን ከምኡ ይኮነን ስለዚ ቅዱሳን ክንደይነት ይኹም ብመንፈስ ቅዱስ ከም ተሓተምኩም ትፈልጡ ካብታ ጎይታ ተቐበልኩምላ ግዜ ካብታ ልብኹም ናብ ኣምላኽ ዘቕናዕኩምላ ግዜ ሙሉእ ሙሉእ መንፈስ ቅዱስ ውሽጥኩምከም ዘሎ ትፈልጡ ክንደዩነት እዩ ኣብዚኣ ከስምረልኩም ቶም ብቋንቋታት ደይ ትፅልዩ ኣብ መዘምራን ዘይኣተኹም ሰቢኽኩም ደይ ትፈልጡ ታብታብ ዓበይቲ ኣገልግልቲ ብምርኣይ ልብኹም ዝጓማጆ ገና ኹም ዘለኹም ቃ ድርዳእኩም ኣባታቶምን ኣባኹምን ማዕረ መንፈስ ቅዱስ ዘሎ ተሓቲምኩም ኢኹም እዚ ማሕተም እዚ ከዓ ናተዮም ኢሉ ገይርዎ እዩ ደሰክፍ የለን ሓንቲ ነገር ጥራይ ክብለኩም ሓደ ማሕተም ኣብ ሓደ ቦታ ምስሰፈረ ናይ ላዕላይ መንግስቲ እንዳሕደ ፈቐዶ እቲ ማሕተም ይስረዝ ይጠፍ እዩ ተደይኮነ ግን ሓይል ኣለዎ ማቴዎስ 28:26 ኣካባቢ ንየሱስ ክርስቶስ ምስ ቀበርዎ ማሕተም እዮም ገይሮምሉ ግን ናይ ነገስታት ንጉስ ናይ ጎይታት ጎይታ መሊኡ ክኸይድ ከሎ ትርእይዎ ምክንያቱ ካብኦም በዓል ላዕሊ በዓል ስልጣን መን ኣቦሊኡኹምዎ መፂኡ ንመንፈሶ ሕጂ ንዓይን ንዓኸትኩን ማሕተም ዝገበረልና ክድርበ ዘይክእል ምኻኑ እንታይ ትፈልጡ መስ ገባሪኡ መኒ እዩ ስለዚ ወንጌል ዮሃንስ 10:38 ሓደ ኩን ወፃኢ ክድርበ ኣይክእልኒ እዩ እግዚኣብሔር ዝተመስ ምክንያቱ የሱስ ማሕተም ዝገበረሉ ኣቦ ማሕተም ዝገበረሉ ንወፃኢ ኣይድርበን እዩ ኣጅኻትኩም ኣሕዋት ማሕተም ኣለካ ማሕተም ኣለኪ ማሕተም ኣለኒ ማሕተም ኣሎና ኣማእክልና ጓል መንገዲ ተወልደ የለን ኩሉና ማዕረየ ናብ ቅድሚ ኣምላኽ ንኩሉና ካ እዩ ማሕተም ዘለና ሻሎም ኣገዳሲ ሓበሬታ ካብ ኬብሮን ዓለም ለኻዊ ሃዋርያዊ ኣገልግሎት ሃዋርያሕና ሽም ካብ ዕለት 1:5 ጀሚሩ ኣገደስቲ ኣርእስታትን ኣብ ኣመንቲ ዘሎ ሕቶታት ክምልስን ከምኡ ውን መልእኽትታት ኣብ ዩቱብ ክዘርግሕ ምዃኑ እናሓበርና ተኻፈልቲ ናይ ዝበረኸትኩም ትኾኑ ኣፖስትል ሕነሽም ኢትዮጵያ ኢልኩም ሳብስክራይብ ክትገብሩ ከምኡ ውን ኩሉ ዝልቀቕ መልእኽትታት ኣብ ግዜኡ ክበፅሓኩም ምእንቲ ደወል ክጥብቑ ብጥሕና ንሓትት
ዝተፈላለየ ሓናፅን ኣሚቑን ፍልጠት ቃል ኣምላኽ ዝሓዘት ወርሓዊት መፅሄት ብርሃን ንምርካብ ብስዕድ ቴሌፎን ወይ ኢሜይል ተወከሱና።